ዩቲዩብ ተኸታተልቲ፣ ከመይ ትኾኑ? ሎሚ እውን ሓደ ኣገዳሲ ንህይወትና ክጠቕመና ዝኽእል ኣርእስቲ ሒዘልኩም መፅየ ኣለኹ። ስለዚ ስጋብ መጨረሻ ተኸታተልዎ። ምሳኹም ዝፀንሕ ፀሃየ፣ ሓቢርኩም ምሳይ ንክትፀንሑ ኣቐዲመ ብኽብሪ ይዕድም። እምበኣርከስ ክቡራት ናይ ቻናለይ ተኸታተልቲ፣ ናይ ሎማዓንቲ ኣርእስተይ ጠቐምቲ ናይ ንግሆ ልምድታት ዝብል እዩ። ንግሆ ንግሆ ከነዘውትሮም ዝግባኣና ንህይወትና ክጠቕሙ ዝኽእሉ ጠቐምቲ ልምድታት ማለት እዩ። መዓልትና ከጸብቖ ዝኽእል መዓልትና ዝጀመርናሉ ኩነታት እዩ። ንግሆ ተሲእና እንገብሮም ልምድታትና ንቕልል ዝበለ ህይወትን መዓልትና ንኽጽብቕ ይገብሩና ማለት እዩ። ስለዚ በብመዓልቱ ከነዘውትሮም ዝግባኣና ጠቐምቲ ልምድታት ኣለዉ። እቶም ጠቐምቲ ልምድታት ሓደ ብሓደ ክንሪኦም ኢና ማለት እዩ። ቀዳማይ እንታይ እዩ? ገስጊስካ ምትሳእ ማለት እዩ። ገስጊስካ ምትሳእ ክበሃል ከሎ እንታይ እዩ? ብኣላርም ዘይኮነስ ብዘይ ኣላርም ንውሽጥና ኣለማሚድናዮ፣ ውሽጥና ባዕሉ ነጊርና ምትሳእ ማለት እዩ። እዚ እንታይ እዩ? ሓደ ሓደ ግዜ ንግሆ ምትሳእ ንምልማዱ ከቢድ ክኸውን ይኽእል እዩ። ሓንሳእ ምስ ለመድናዮ ግን፣ ሓንሳእ ምስ ለመድናዮ፣ ውሽጥና ሓንሳእ ምስ ለመዶ፣ ኩሉ ሻዕ ብተመሳሳላይ ሰዓት ክንትስእ ንኽእል ኢና ማለት እዩ። ዋና ነገር እንታይ እዩ? ምልማድ። ብዘይ ኣላርም ምትሳእ ምልማድ። ኩሉ ግዜ ፕራክቲስ ምስ ገበርናዮ፣ በብመዓልቱ ምስ ኣዘውተርናዮ ልምድና ኮይኑ ይተርፍ ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ፣ ኣነ ነፍሲ ወከፍ ዝጠቕሶም ነገራት ጠቐምቲ ናይ ንግሆ ልምድታት እዚኣ ይገብራ እየ፣ እዚኣ ኣይገብራን እየ እንዳበልኩ ክጠቕሰልኩም እየ። ንስኻትኩም ከኣ ኣብ መጨረሻ ኣብ ኮሜንት እዞም ዝጠቕሰልኩም ጠቐምቲ ናይ ንግሆ ልምድታት ኣየኖት ልምድታትኩም እዮም? ኣየኖት ትገብሩ? ዘይትገብርዎ ኸ ኣየናይ እዩ? ኮሜንት ክትጽሕፉለይ ኢኹም ማለት እዩ። ስለዚ ቀዳማይ ገስጊስካ ምትሳእ እዩ። ከም ዝበልኩም ገስጊስካ ምትሳእ እዚኣ ናይ ኩሉ ግዜ ናተይ ልምዲ እያ። ይትስእ እየ፣ ብዘይ ኣላርም ይትስእ እየ። ገስጊስካ ምትሳእ ኮላይ እንታይ እዩ? ምሸት ዝደቀስናሉ ሰዓት እውን ወሳኒ እዩ። ብግዜ ንድቅስ፣ ብግዜ ንትስእ፣ እዚኣ ናተይ ልምዲ እያ ማለት እዩ። ካልኣይ እንታይ እዩ? ማይ ምስታይ። ማይ ምስታይ ኣብ ባዶ ከብድና፣ ኣብ ጥራሕ ከብድና ማይ ምስታይ ብዙሕ ጥቕሚ ኣለዎ። ንዝተፈላለየ ናይ ሕማም ሽግራት መፍትሒ እዩ። ኣብ ባዶ ከብድና ማይ ክንሰቲ ከለና፣ ኣነ ናይ ማይ ምስታይ ሽግር የብለይን። ኣብ መዓልቲ ንግሆ ተሲኤ ልዕሊ 2 ሊትሮ ማይ ክሰቲ ይኽእል እየ። ግን እንታይ እዩ፣ ብዙሕ ግዜ ኣየዘውትሮን እየ። ብፍላይ ኣብ ገዛ ክውዕል ከለኹ እየ 2 ሊትሮ፣ ልዕሊ 2 ሊትሮ ዝሰቲ ማለት እዩ። እንድሕር ሰትየ ወፅኤ ብዙሕ ግዜ ሽንቲ ከሸግረኒ ስለ ዝኽእል፣ ናብ ስራሕ ዝኸደሉ ኩነታት እንድሕር ኣሎ ማይ ኣይሰትን እየ፣ ያው ከሸግረኒ ስለ ዝኽእል ማለት እዩ። ኣብ ገዛ እንድሕር ኣለኹ ግን 2 ሊትሮ ወይ ኮላይ ልዕሊኡ ክሰቲ ይኽእል እየ። ማይ ምስታይ ኣብ ባዶ ከብድና እንታይ ዓይነት ጥቕሚ ክህበና እዩ ዝኽእል? ቀዳማይ ናይ ሰውነትና ናይ ሕማም ምክልኻል ዓቕሚ የጠንክረልና ማለት እዩ። ሰውነትና ብሕማም ቶሎ ክጥቃዕ ኣይክእልን እዩ፣ ኣብ ባዶ ከብድና ማይ እንድሕር ንሰቲ ኮይንና ማለት እዩ። ካልኣይ ኮላይ ክብደትና ንምቕናስን ዝተመጣጠነ ናይ ሰውነትና ክብደትን ቁመትናን ክመጣጠን ይኽእል ማለት እዩ። እዚ እንታይ እዩ? እንታይ ዓይነት ቁመት፣ ናይ ቁመትና መጠን ክንደይ እዩ? ምስ ቁመትና ዝኸይድ ክብደት ከ ክንደይ እዩ? ማይ ብምስታይ እዚ ነገር እዚ ክነመጣጥኖ ንኽእል ኢና ማለት እዩ። ሳልሳይ ከዓ እንታይ እዩ? ምስ ጨጓራና ዝተተሓሓዘ ዝተፈላለየ ሕማም ኣሎ። ከም ቀሓር፣ ብቀሓር ንኸይንጥቃዕ ይገብረና። ኣብ ባዶ ከብድና ማይ ንሰቲ እንድሕር ኮይንና፣ ናይ ድርቀት ሽግር እንድሕር ኣለና የወግደልና። ሓደ ሓደ ሰባት ናይ ከብድኻ ምንፋሕ ሽግር ዘጥቅዖም ሰባት ኣለዉ። እዚ ከምዚ ዓይነት ሽግር እውን ንግሆ ተሲእና ማይ ብምስታይ ክነወግዶ ንኽእል ኢና ማለት እዩ። ካልእ ገስጊስካ ማይ ምስታይ ዝጠቕመና ነገር እንታይ እዩ? ናይ ምግቢ ምሕቓቕ ስርዓት የፋጥን፣ ይሕግዝ ማለት እዩ። ማይ ንግሆ ተሲእና እንድሕር ንሰቲ ኮይንና ምግቢ ኣብ ሰውነትና ናይ ምሕቓቕ ሽግር ኣይህልዎን እዩ ማለት እዩ። ካልእ ናይ ንግሆ ተሲእኻ ናይ ማይ ምስታይ ጥቕሙ እንታይ እዩ? ጽቡቕ ናይ ገጽ ሕብሪ ንክህልወና ይገብር። ከምኡ እውን ናይ ጸጉርና ሕብሪ እውን ጽቡቕ ይኸውን ማለት እዩ። ስለዚ እዚኣቶም ገስጊስና ማይ ብምስታይ ንረኽቦም ጥቕምታት እዮም ማለት እዩ። ካልእ ኸዓ ጠቓሚ ናይ ንግሆ ልምዲ እንታይ እዩ? ንድፊ ምውጻእ። ንድፊ ምውጻእ ክንብል ከለና እንታይ እዩ? ናይ ተግባር ዝርዝር፣ ሎማዓንቲ ክገብሮም ዘለኒ ተግባራት እዚኣቶም ኢልና ምጽሓፍ። ማለት እዩ። ቼክሊስት ምውፃእ ማለት እዩ። እዚኣ እውን ብፍርቂ ፐርሰንት ይገብራ እየ፣ 50 ፐርሰንት እዚኣ ይገብራ እየ። ሓደ ሓደ ግዜ ይገብር እየ፣ ሓደ ሓደ ግዜ ከዓ ኣይገብርን እየ ማለት እዩ። ራብዓይ እንታይ እዩ? ምንባብ። ንኮ ተሲእና ክነዘውትሮ ዘለና ራብዓይ ደረጃ ምንባብ እዩ። ናይ ጸሎት መጽሓፍ ክኸውን ይኽእል እዩ፣ ወይ ኮላይ ዝኾነ ሓይሊ ክህበና ዝኽእል፣ ሓደ ሓደ ጽሑፋት ሓይሊ ዝህቡና፣ ተስፋና ከበርትዕዎ ዝኽእሉ ጽሑፋት ኣለዉ። ሕጽር ዝበሉ ጽሑፋት እዚኣ እውን ይገብራ እየ። ብ50 ፐርሰንት እየ እዚኣ ዝገብራ። ኣብ ሞባይለይ ዝገብሮም ዝተፈላለዩ ኣነቓቓሕቲ ጽሑፋት ኣለዉ። ንሳቶም ብመጠኑ ርእየ ይወፅእ ማለት እዩ። ስለዚ ራብዓይ ክነዘውትሮም ዝግበአና ናይ ንኮ ልምድታት ምንባብ እዩ ማለት እዩ። ሓምሻይ ከዓ እንታይ እዩ? ኣካላዊ ልምምድን ነብስኻ ምሕፃብን እዩ። ኣካላዊ ልምምድ ክንብል ከለና ያው ስፖርት ምስራሕ እዩ። ኣነ ብዙሕ ግዜ ስፖርት ኣይሰርሕን እየ። ነብሰይ ከይተሓፀብኩ ግን ካብ ገዛ ኣይወፅን እየ። ነብሰይ ብምሕፃበይ ከዓ ዝረኽቦ ጥቕሚ እንታይ እዩ? ሙደይ ተስተኻኺሉ እዩ ዝወፅእ ካብ ገዛ። ፅቡቅ ስምዒት፣ ፍሬሽ ዝኾነ ስምዒት ይስምዐኒ ማለት እዩ። ስለዚ ውሽጠይ ተሓዲሱ እየ ካብ ገዛ ዝወፅእ። ማይ፣ ነብሰይ ከይተሓፀብኩ ኣይወፅን እየ። ስለዚ እዚኣ እውን 50 ፐርሰንት ይገብራ እየ፣ ስፖርት ግን ኣይሰርሕን እየ ማለት እዩ። ሻድሻይ እንታይ እዩ? ምምስጋን ወይ ኮላይ ጸሎት ምግባር እዩ። እዚኣ ብሕፅር ዝበለ መልክዕ ከይጸለኹ ካብ ገዛይ ኣይወፅን እየ ማለት እዩ። ስለዚ ብምስጋና ወይ ኮላይ ብጸሎት ዝተጀመረ መዓልቲ ርቡሕን ዕዉትን እዩ ዝኸውን ስራሕና። ብጸሎት ክንጅምር ከለና፣ መዓልትና ብጸሎት ክንጅምር ከለና ዕዉትን ርቡሕን ዝኾነ መዓልቲ እዩ ዝህልወና። ስለዚ እዚ እውን ክነዘውትሮ ዝግበአና ጠቓሚ ናይ ንኮ ልምዲ እዩ ማለት እዩ። ካልእ ከዓ እንታይ እዩ? ሻብዓይ ቁርሲ ምብላዕ ማለት እዩ። ቁርስና ከይበላዕና ካብ ገዛና ክንወፅእ የብልናን። ኣነ እውን እዚኣ 100 ፐርሰንት ዝኣምነላ እያ። ቁርሰይ ከይበላዕኹ ካብ ገዛ ኣይወፅእን እየ። ቁርስኻ ከይበላዕኻ ገስጊስካ ምትሳእ እውን ዘድልየና ነዚ እዩ። ቁርስና በሊዕና ንክንወፅእ ማለት እዩ ዘድልየና። ስለዚ ቁርስኻ ከይበላዕኻ ካብ ገዛ ምውፃእ ዝተፈላለዩ ሕማማት ንክንዳረግ፣ ንክንጥቃዕ ይገብረና እዩ። ብሓፂር ግዜ ዘይኮነስ ድሕሪ ነዊሕ ግዜ ደጋጊምና ቁርስና ከይበላዕና እንድሕር ንወፅእ ኮይንና ደም በዝሒ ክሕዘና ይኽእል፣ ምስ ልብና ዝተተሓዘ ናይ ልቢ ሕማም ከጋጥመና ይኽእል፣ ከምኡውን ኮለስትሮል ከጥቅዐና ይኽእል፣ ስትሮክ፣ ከምዚ ዓይነት ሕማማት ክንጥቃዕ ስለ ንኽእል ካብ ገዛና ምግቢ ከይበላዕና፣ ቁርስና ከይበላዕና ክንወፅእ የብልናን ማለት እዩ። ሻምናይ ከዓ እንታይ እዩ? በብመዓልቱ ከነዘውትሮ ዝግባኣና ነገር እንታይ እዩ? ጽቡቕ ምዝራብ። ንኮ ዝተዛረብናዮ ጽቡቕ ይኹን ሕማቕ ቃል ኣብ ኣእምሮና እንዳተመላለሰ ናይ ጣዕሳ ስምዒት ንክስምዐና እዩ ዝገብረና። ምሳና ንዝነብር ሰብ ጽቡቕ ተዛሪብና ኣሐጒስና እንድሕር ወፂና ንሕና እውን ተሓጒስና ንውዕል ማለት እዩ። ኣብ ኣእምሮና ዝመላለስ ሓሳብ እውን ወይ ኮላይ ስምዒታት እውን ሕጉስ ስምዒት ይኸውን ማለት እዩ። ስለዚ ጽቡቕ ምዝራብ እዚኣ እውን ኣነ ይገብራ እየ፣ ጽቡቕ ተዛሪበ እዩ ዝወፅእ ማለት እዩ። ታሽዓይ እንታይ እዩ? ንነብስና ምሕታት። ንነብስና ምሕታት ክበሃል ከሎ ትማሊ እንታይ ገይረ ነይረ፣ እንታይ እየ ዘይመላእኽዎ፣ ዘይሰራሕክዎ፣ ዘይፈፀምክዎ ነገር እንታይ እዩ፣ ሎማዓንቲ ቀፂሉ ክገብሮ ዘለኒ ትማሊ ዘይወዳእክዎ ነገር እንታይ እዩ፣ ሎሚ ኸ እንታይ ይገብር ኢልና ምስ ባዕልና ምስ ውሽጥና ምዝርራብ። እዚ ነብስና ክንሓትት ኣለና። ንኮ ክነዘውትሮ ዝግበአና ነገር እዚ እዩ ማለት እዩ። 10ይ ከዓ ምስ ንፈትዎ ሰብ ግዜና ምሕላፍ። ናይ ቁርሲ ሰዓት ብጣዕሚ ሓፃር እያ፣ ናይ ንኮ ሰዓት ብጣዕሚ ሓፃር እያ። ግን በታ ዘላ ሓፃር ሰዓት ምስ ንፈትዎ ሰብ ቁርሲ እንዳበላዕና ክኸውን ይኽእል እዩ፣ ክዳን እናተኸደንና ክኸውን ይኽእል እዩ፣ ዝኾነ ሓሳብ ተለዋዊጥና ምኽሪ ረኺብና እንድሕር ወፂና ወይ ኮላይ ዝኾነ ዝኸበደና ነገር ካብቲ ንፈትዎ ሰብ ምኽሪ ወሲድና እንድሕር ወፂና ደስ ዝብል ስምዒት እንዳተሰምዐና ኢና መዓልትና ነሕልፎ። ስለዚ ክቡራት ናይ ቻናለይ ተኸታተልቲ፣ ክነዘውትሮም ዝግበኣና ጠቐምቲ ናይ ንግሆ ልምድታት እዞም ኣቐዲመ ዝጠቐስኩልኩም ነገራት እዮም። ስለዚ ንስኻትኩም ኮላይ ኣብ ኮሜንት ተዘውትርዎም ጠቐምቲ ናይ ንግሆ ልምድታት ኣየኖት እዮም፣ ዘይተዘውትርዎም ከ ኣየኖት እዮም? ዘለኩም ሎማዓንቲ ብዘቕረብክዎ መደብ ዘለኩም ርእይቶ ኣብ ኮሜንት ፀሓፉለይ። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ኣብ ቀጻላይ ብኻልኦት መደባት ክንራኸብ ኢና። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ሰላም ኩኑ።